ሰላም ሰላም፣ ኣብ መላእ ኩርናዓት ዓለም ትነብሩ ተኸታተልትን ኣፍቀርትን ስነ ጥበብ ከመይ ኣለኹም? ንኹላትኩም ደጊመ ደጋጊመ ርሑስ ኣውደ ኣመት ክኾነልኩም እንዳተመነኹ፣ እዚ ትርእይዎ ዘለኹም ሄርሜላ ሾው ኮይኑ ኣብ ንስሪ ኢንተርቴይመንት እዩ ዝመሓላለፍ። ናይ ሎሚ ዕድምቲ ጋሻይ ስነ ጥበባዊት ተዋሳኢትን ዳይሬክተርን ዊንታ ኣስፍሃ እያ ክትከውን። ምሳና ሓቢርኩም ክሳብ መጨረሻ መደብና ክትጸንሑ ብኽብሪ ይዕድም። ሼር፣ ላይክ፣ ኮመንት፣ ሳብስክራይብ ከይትርስዑ። ዊንታይ፣ እንኳዕ ደሓን መጻኺ። እንኳዕ ደሓን ጽናሕኪ። ከመይ ኣለኺ? ጽቡቕ፣ ኣምላኽ ይመስገን። ርሑስ ኣውደ ኣመት ይግበረልኪ፣ ምስ ኩሎም ስድራ ቤትኪ፣ ፈተውትኺ፣ መቕርብኪ፣ ምስ ጓልኪ፣ ኩሉ። ቴንክ ዩ ሄሩ ሓፍተይ፣ ኣኽቢርኪ ዝዓደምክኒ። ንዓኹን ርሑስ ኣውደ ኣመት ቅዱስ ዮሃንስ ክገብረልኪ ይምነ፣ ምስ ኩሎም ፈተውትኽን ቤተሰብክን። ቴንክ ዩ። እሺ፣ ዊንተይ፣ ኣነ እውን የቐንየለይ። ዕድመ ኣኽቢርኪ ስለ ዝመጻኺ ኣዝየ ዘመስግነኪ። ከመይ እሞ ኣሎ ኣውደ ኣመት? ሸማሕማሕ እዩ ዘሎ። ሸማሕ እያ ብጣዕሚ ዘላ። ጽቡቕ። እዋ። ሓራይ ዊንተይ፣ በዚ ምኽንያት ኣውደ ኣመት ገለ ሕቶታት ክሓተኪ እየ። ክትመለስለይ ፍቓደኛ እያ ክትኮን ተስፋ ይገብር። ጸገም የለን። ሓራይ ዊንተይ ማዕረይ፣ መጀመርያ እስከ ብቕልል ዝበለ ክጅምር፣ ድሓር ክኸብደልኪ ስለ ዝኾንኩ። እዋ፣ ኣይትኸብድለይ እምባ ትኾኒ። ዊንተይ፣ ዊንተይ መን እያ? ቅድሚ ሕጂ እኮ ይፈልጡኺ ስለ ዝኾኑ፣ ግን ነቶም ዘይፈልጡኺ ወይ ብሕጂ ዝርእዩኺ ዘለዉ ሰባት፣ ዊንተይ መን እያ ተትነግርኒ ወይ ንነብስኺ ተትገልጽለይ ደስ ምበለኒ። ዊንታ ማለት ዊንታ ኣስፍሃ፣ ተዋሳኢት፣ ዳይሬክተር ኣቐዲም ገሊጽኪ ኢኺ። ኣብ ዳይሬክት እኮ ብዙሕ ኣይነፋዕኹን ኣለኹ፣ ግን ብሕጂ ከም ተዋሳኢት ከኣ ፍልጥ ማለት እዩ። እወ፣ ንፍዕቲ ተዋሳኢት ኢኺ ዊንተይ። በዚ ኣጋጣሚ ኣድናቖተይ ከይገለጽኩ ክሓልፍ ኣይደልን እየ። ብጣዕሚ እየ ዝፈትወክን ዘድንቐክን ኣነ ኸኣ፣ ከም ሓፍትኽን ከም መሳርሕትኽን። ቴንክ ዩ ሄሩ ሓፍተይ። ኣራይ ዊንተይ፣ ኣብ ህይወትኪ ክትገብርዮ ሓሲብኪ ዘይትፈልጢ ግን ዝገበርክዮ ነገር ኣሎ ዶ? ክገብሮ ሓሲበ ዘይፈልጥ ግን ከኣ ዝገበርኮ? እወ። ዋይ፣ እንድዒ ክህሉ ይኽእል እዩ። እሞ ክትዝክሪ ትኽእሊ? እዋ፣ ማለት ዝኾነ ነገር ዘይሓሰብካዮ የጋጥመካ እንድዩ፣ ትገብሮ ኢኻ። እዋ፣ ግን ክዝክሮ ኣይክእልን እየ። ሕጂ ክትዝክሪ ትኽእሊ? እዋ። እሞ ንኽትዝክርዮ እንታይ ክገብር ኣለና ሕጂ? ክዝክሮ ኣይክእልን እየ። ኣሎ ኣጋጣሚታት ዝኾነ ነገር ዘጋጥመካ ኣሎ እንዶ ዘይሓሰብካዮ፣ ወላ መንገድኻ ድዩ፣ ብስራሕካ ድዩ፣ ወላ ዛንታ ምስቲ ዘይከደልካ እንድሕር መፂኡ፣ ወላ ኣብ ዳይሬክት ክትገብር እኮ ሓሳብ ትቕይር ኢኻ፣ ሓሳብ ትለዋወጥ። ሕጂ እዚ ካብቲ ዘይሓሰብካዮ እዩ። ካብቲ ዘይሓሰብካዮ ነገር እዩ። እዎ። ያ። ኣብ ከምዚ ኸ የጋጥም እዩ። እዎ። ግን ብፍሉይ ብፍሉይ ትዝክርዮ? ዝዝክሮ ግን የብለይ። የብልክ። እዎ። ዊንተይ ኣሎ እንድዩ፣ ድሓን ግን ክወፅእ ኩሉ ክእል እዩ። ዝክርዮ እየ። ዊንታ ትኾርዓሉ ነገር እንታይ እዩ? ኣነ ዝኾርዓሉ ነገር ኣነ ምምሳል እዩ። ኣነ ስለ ዝመስል። ያ። ብጣዕሚ ጽቡቕ ትመስል። ካልእ ትኾርዓሉ ነገር? ኣነ መሲለ ስለ ዝኸይድ እዩ። ካልእ ወላ ሓንቲ መንነተይ ብጣዕሚ እዩ ዘኹርዓኒ። ኣነ መሲለ ከዓ ስለ ዝኸይድ። ብጣዕሚ ጽብቕቲ መልሲ እያ። ከም መንነትካ ገይሩ ዘኹርዓካ ነገር የለን። ዝዓቢ የለን። ፍጹም። ሕራይ ዊንታይ፣ ዘፍርሓኪ ነገር ከ? እንታይ ኣሎ ዘፍርሓኪ ነገር? ንዊንታስ ብጣዕሚ ከፍርሓ ዝኽእል ነገር። ዘፍርሓኒ እሞ ምስ ሰብ ምባኣስ። ክፈርሕ መዓት እየ። ምስ ሰብ ምባኣስ ብጣዕሚ እዩ ዘፍርሓኒ። ማለት ከምዚ ብዘይተጸበኻዮ ነገር ክትበኣስ፣ ብሓፈሻ ንጽልእስ ክፈርሓ መዓት እየ። እወ። የጋጥም እዩ እኮ። ግን ብጣዕሚ እየ ዝፈርሓ ንጽልኢ። ንጽልኢ ትሕልው ኢኺ። ብጣዕሚ እየ ዝሕልዋ። እወ፣ ከይበኣስ፣ ከይቀያየም፣ ገለ ብጣዕሚ እየ ዝሕሉ። እዛ ተፍርሓኒ ማለት እዩ ካብ ኩሉም። እወ። ካልእ ዝፈርሓሉ ነገር የለን። ጽልኢ ግን ብዘይከውን ነገር ሰብ ክበኣሰካ ወይ ክቕየመካ ኣይፈቱን እየ። ብጣዕሚ እየ ሰብ ዝሕልዎ ማለት እዩ። እወ፣ ንኸይበኣሰኪ፣ ንኸይቀያየም፣ ንኸይጻላእ ብጣዕሚ እየ ዝጥንቀቕ። ይሕሉ እየ ማለት እዩ። ትበኣስ እንዲኻ ወይ ትኮራረ ገለ ምሻሎ፣ ተመሊሰ ግን ከም ዝፍታሕ እገብር እየ። በቃ ሰብሲ ክቕየመልኪ የብሉን። ከባድ ቂምታ ግን ኣይፈቱ። ኣነ ኣይቅየምን እየ፣ ኣይበኣስን እየ ኸዓ። እንድዒ ሄረይ ዝያዳ ንስኻ ትፈልጥኒ። ጽቡቕ ኣለኺ። ኣይፈቱን እየ። ብጣዕሚ እየ ዝፈርሕ። ጽልኢ ካብቲ ዝፈርሖ ነገር እዩ። ካብ ቂምታ ንላዕሊ ቂምታ፣ ዘሕፍር የለን። እወ። ሓቂ። ዝኸበደ ደፍርሓን ነገር እሱ እዩ። ካብ እንስሳታት ደፍርሓኒ ከዓ ኣሎ፣ ግን ካብ ቀንዲ ዝፈርሖ እዚ ካብ እንስሳ ከም መስሓቅ ክትኮነልና እስከ፣ ካብ እንስሳታት ዘፍርሓካ ኣየኒ? ኣንጭዋ ተባርረኒ እያ ወላ ኣብ ሕልመይ። እስኺ ክንዲ ገዛ ዝኾነ እዛ ደቃቕ ፍጥረት። ግደፊ፣ ግደፊ። ብጣዕሚ እያ ተፍርሓኒ ኣንጭዋ። ኣጋጣሚ ኣብ ስራሕ እንከለኺ ወይ ኣብ ላይቭ እንከለኺ ተትመፅኸ? ኣብ ከምዚ ስራሕ ገለ ከሎ? ኣብ ከምዚ ስራሕ ገለ ተትመፅእ። ኣብ መድረኽ ኣብ መድረኽ ዶ ትርእያ እናሰራሕኪ? ወይ እንድዒ ምወደቕኩ ነይረ፣ በስመ ኣብ፣ ፍርፍር ምበልኩ። ብጣዕሚ እያ ተርህፀኒ፣ ትፈልጢ ዲኺ? ኣይ ሓቂ። ኣጋጣሚ እንኳዕ ነገርክኒ፣ ንዓይ እውን ከፍርሓኪ ተደልየ በንጭዋ እየ ከፍርሓኪ ድኽእል ማለት እዩ። ብጣዕሚ እያ ተርህፀኒ፣ በቃ ነብሰይ ማይ ድኾን ፈጥፈጥ እየ ድብል። ብዙሕ ግዜ ከዓ ተፃዊታትላ እያ። ኣነ ግን ኣይተፀበኹን። ተመን ገለ ክትብል ተፀብየ እምበር እወ፣ ኣንጭዋስ እሱ ሓደ ኣይተፀበኹን። ካብኦም እንድዩ፣ ግን ቀንዲ ኣንጭዋ እያ። ተመን እኳ ረኺበ ኣይፈልጥን። ኣንጭዋ ግን ትረኽባ ኢኻ። ኣብ ክሽነ ትፀንሕ፣ ኣብ ገለ ትፀንሕ። ብጣዕሚ እያ ተፍርሓኒ። ኣንጭዋ፣ ኣይ። ሰምዑ ኣለኹም ክቡራት ተኸታተልትና፣ ኣንጭዋ ጌርኩም ከተፍርሕዋ ትኽእሉ ኢኹም ዊንታ። ኣራይ ዊንቴ፣ ከምዚ ደሐጉሰኪ ነገር ከ? ዋው፣ ዘሐጉሰኒ ነገር ደኣ ብዙሕ ክኸውን ይኽእል እንዲ። ካብቲ ብዙሕ ግን ንሰብ ብጣዕሚ ፅቡቕ ነገር ክገብር ከለኹ ወይ ሰብ ክሕግዝ ከለኹ በቃ ደስ ዝብለኒ፣ ኩርዕ እብል። ምሽ ውሽጠይሲ ክነግረኪ ይክእልን እየ፣ ክገልፆ ዘይክእል ሓጎስ ይስምዓኒ። ብፍላይ እቲ ሰብ ከዓ ብዝገበርኩሉ ነገር እንድሕር ተሓጒሱ ርእዮ፣ ናይ ብሓቂ ደስ ዝብሎ ሰብ ምሽ ኣሎ፣ ትዕበት ንኣስ ትገብረሉ ብዓማኻ ተሓጒሱ እንድሕር በቃ ምሽ ሕጉስ ዝብል ናይ ልበይ ሕጎስ። ብጣዕሚ ናይ ሰብ ሰናይ ነገር፣ ፅቡቕ ነገር ከዓ ብጣዕሚ እየ ዝፈቱ። ምትሕግጋዝ ዝፈቱ እየ ብጣዕሚ። ብፍላይ ኣነ ከምዚ ንሰብ ዝኾነ ነገር ሂበዮ ድሕሪ ተሓጒስለይ፣ ውይ እንደ ካብኡ ዝዓቢ ነገር የለን። ብጣዕሚ እየ ዝሕጎስ። ብጣዕሚ እዚኣ ንዓኺ ተሐጉሰኪ ነገር። ተሐጉሰኒ ነገር እያ። ሕልናኺ ደዓርፈልኪ ነገር ክትረኽቢ እንከለኺ ኢኺ ትሕጎሲ። እወ፣ ብፍላይ ዝተፀገመ ሰብ ሓጊዘ ተሓጒሱ ክርኢ ከለኹ ምሽ ሩፍታ ስምዓኒ፣ ሓጎስ ስምዓኒ ብጣዕሚ። ሕልናይ ይዓርፈለይ። ብጣዕሚ ፅቡቅ እዩ። ኣብዚኣ ክምለልኪ ዊንተይ፣ ነብስኻ ተፍቅር እንድሕር ኮይንካ ኢኻ ንሰብ ፍቕሪ ትልግሰሉ፣ ትሓልየሉ፣ ነብስኻ እንድሕር ተሐጉሳ ኮይንካ ኢኻ ንሰብ ተሐጉሶ እዩ ዝበሃል። ሕጂ ዊንተይ፣ ንነብስኺ ማዕረ ክንደይ ኢኺ ተፍቅርያ? ሄሮ ሽኮር፣ ነብሰይ ብጣዕሚ እየ ደፍቅራ። ተመስገን ኣምላኽ። ብጣዕሚ ማለት ሕጂ ማዕረ ክንደይ ኢኺ ተፍቅርያ ንነብስኺ? ብጣዕሚ እየ ደፍቅራ። ነብሰይ ተዘየፍቂረ ነቲ ሰብ ከዓ ከም ነብሰይ ክሪኦ ኣይክእልን እየ ማለት እዩ። ከፍቅሮ ኣይክእልን እየ ወይ ክከናኸኖ ኣይክእልን እየ። መሓዛይ ትኹን፣ ቤተሰብ ይኹን፣ ፈለጥተይ ይኹን ገለ ማለት እዩ። ሶ መጀመርታ ነብስኻ ተፍቅራ ኣለካ፣ እቲ ዝግብኣ ክትገብር ኣለካ ማለት እዩ። ሽዑ ነቲ ሰብ ከዓኒ ከማኻ፣ ምክንያቱ ነብስኻ ስለ ተፍቅራ ነቲ ሰብ ከዓ ግድን ኢኻ ክትሓልየሉ። ንስኻ ሕማቕ ክትረክብ ወይ ሕማቕ ነገር ከጋጥመካ ኣይደልን ኢኻ። ነቲ ሰብ ከዓ ግድን ኢኻ ትሓልየሉ፣ ትከናኸነሉ። ምሽ ዘሐጉሶ ነገራት ትገብር። ዘፍቅር ነብሲ እዩ ከዓ ንሰብ ዝሓሊ፣ ንሰብ ፅቡቅ ክስታይ ድብል። ኣነ ብጣዕሚ ነብሰይ ደፍቅራ፣ ተመስገን ኣምላኽ። እዋ። ፅቡቅ እዩ። እንተ ተመስግንሉ ነገር ከ? በቃ እዚ ምምላው ኣባይሲ ተመስገን ፈጣሪ ትብልዮ ነገር እንታይ ኣሎ? ደመስግነሉ ነገር መጀመርታ ንፈጣሪ፣ ንኣምላኽ ብጣዕሚ እየ ደመስግኖ። እዛ ትሪኣ ዘለኺ ዊንታ ገይሩ ምፍጣሩ ማለት እዩ። ካብኡ ከዓ ፅብቕቲ ገይሩ ምፍጣሩ የመስግኖ። ኣርቲስት ምዃነይ ካልኣይ ከዓ፣ ሳልሳይ ማለት እዩ፣ ፅብቕቲ ውላድ ምሃቡ ከዓ። ክሳብ እዚ ሕጂ ብህይወት ምህላወይ፣ ብጥዕና ምህላወይ፣ ብዓብዩ ከዓ ብጥዕና ምህላወይ ከዓኒ ኣዝየ ንፈጣሪየ የመስግኖ ማለት እዩ። ተመስገን ኣምላኽ። ብጣዕሚ ፅቡቅ ነገር ኢኺ ዊንታ ኢልኪ። ብዓብዩ ጎይታ ዝህበና ፀጋታት ሙሉእ ከነመስግነሉ ዝግባእ እዩ። እዋ፣ ኣነ ከዓ ዘለኒ ፀጋታት ብጣዕሚ እየ ደመስግኖ። ያ፣ ፅቡቅ ዊንተይ። ዊንትስ ኣብ ከመይ ኣጋጣሚ ትሓፍር ወይ ኣብ ከመይ ቦታ ትሓፍር? ወላ ሕጂ እኮ ሓፊረ። እዋ፣ ያ ሓፍረ። ግን እንደ ኣብ ዝኾነ ኣጋጣሚታት ስቕ ኢለ ደይኮንኩ፣ ብብዝሒ ሰብ ከምዚ ክረክብ ከለኹ ወይ ብዙሕ ኣርቲስት ዊንታ ገለ ምሽ ኣሎ ክስታይ ግን ሽዑ ይሓፍረ። ኣብ እኩብ ሰብ፣ እኩብ ሰብ፣ እኩብ ሰብ ገለ ኣርቲስት እዚኣ ገለ ምሽ ኣሎ ብምጥማት ዓይንኻ ክዙኻ ደልዩ ኣለዉ። የሬድ ከምዚታት ሕጂ ብጣዕሚ እዩ ደሕፍረኒ። ይስከፍ ማለት እዩ እምበር ዝሓፍረሉ ኣብነት የለን። ክንትስከፍ ምሽ ካብ ስክፍታ ዝተላዕለ ሕጂ ስቕ ገለ ብል ወይ ድንን ብል ገለ። ያ፣ እሳ ድልያ ፀኒኻ ከማንታ መልሲ ኣነ። እቲ ኮንፊደንስ ኣብ ቦትኡ ከሎ ኣብ ስክሪን ክንመፅእ ከለና ኮንፊደንስ ኣለና ሞር። ብጣዕሚ፣ ወላ ናይ መድረክ ክንሰርሕ ከለና ገለሲ። ዋላ ኣነ ሕጂ ኣብ መድረክ ክደርፍ እንከለኹን ካብ መድረክ ምስ ወረድኩን በበይኑ እየ። በበይኑ። ትሓፍር ዶ? ግን ብጣዕሚ ይሓፍር። በቃ ቀጥቀጥ ብለኒ ነብሰይ ዋላ ምስ ወረድኩ። ብድሕሪኡስ በቃ ከምዚ ደኒ ነገር ጠኒ ነገር እየ ዝኸይድ ትኽ ኢለን። ድፍድፍን ኢኻ ትብል። ሕጂ ኣብ ከምዚ ኣጋጣሚታት ዋላ ሰብ ንምንታይ ትሓፍሪ ንስኺ ኣርቲስት እንዲኺ ኣብ ካሜራ ኣብ ስክሪን መፂኺ ዲሓፈርኪ ሚልዮን ህዝቢ እንዳረኣየክስ ንምንታይ እዩ ድብለካ። ሞር ግን ብኣካል ብጣዕሚ ኢኻ ትሓፍር። ብጣዕሚ። ኣነ ሕጂ ኣብቲ ወላ ፊልም ክንሰርሕ ከለና ገለ ሕጂ ኣብ ገለገለ ምሽ ሰብ ይእከበካ እዩ። ኣብኡ ኣይሓፍርን እየ። ኩሉ እቲ ዝስምዓኒ ስምዒታት የውፅአ እየ። ኣብ ኖርማል ግን ኣብ ኖርማል መገዲ ገለ ግን ይሓፍር። ምሽ ጥምትኻ ወይ እዚኣ ገለ እንድሕር ኢሎም ገለ ምሽ ስከፍ ይስከፍ። ያ ዊንታ። ሕፍር ገለ ብል። ሓናኺ። ሓናኺ። ዊንታይ ስምዒታትኪ ብኸመይ ትቆፃፀሪ? ክትሓርቂ ከለኺ፣ ክትሕጎሲ ከለኺ፣ ክትሓዝኒ ከለኺ? ስቕ እየ ድመርፅ። ስቕ። ስቕ እየ ድብል። እንድሕር ኣብ ኩሉ ኮንኩን ስቕ ዝብል። እንድሕር ተሓጒሰ ኣሎ ኣብ ገፀይ እዩ ዝንበብ። ዋላ ሕርቃነ ይኹን ዋላ ሓጎሰ ይኹን ሲ ኩላ እዛ ገፀይ ኮሚደረ እያ ትመስል በቃ። እዚአን ቦግ ቦግ እዚአን ቦግ ቦግ እየን ድብላ። ተሓሪቐ ግን ከምዚ ኣይፈልጦን እየ ስምዒተይ ማለት እዩ። ብጣዕሚ ክሓርቕ ከለኹ ኣሎ ትእክቦ ነገር ኣሎ። ሞር ትሓርቀሉ በቃ ናይ መወዳእታ ትሓርቀሉ ግዜ ኣሎ። ከምኡ ክበፅሕ ከለኹ ኣይቆፃፀርን እየ ስምዒተይ። ከምዚ ምሽ ኣይፈልጥን እየ እንታይ ይገብር። ብጣዕሚ ሕማቕ ሰብ ክኸውን ማለት እዩ፣ ሓደገኛ ክኸውን። ክሓርቕ ከለኹ ኣይቆፃፀርን እየ። ክትሓዝኒ ከለኺ ከምዚ በቃ ውሽጥኽስ ሕማቕ ክስምዓኪ እንከሎ እዚ ሕርቃን እንድዩ ሕማቕ ዝስምዓካ ሰዓት ኣሎ። ሕማቕ ክስምዓኪ እንድሕር ጀሚሩ ኸ? ተሓዚነ ደኣ በቃ ቃላት ሓፅረኒ ንብዓት ጥራይ ድኸውን። ያ ብኽያት እዩ ዝወድመኪ። መግለፂ የብለይን በቃ ምሽ ብጣዕሚ ውሽጣዊ ሓዘን ከቢድ እዩ። ብጣዕሚ። ንደገ ክተውፅኦ እኳ ይሓይሽ ሰብ ትዛረበሉ ወይ ገለ። ሓዘን ግን ኣብ ውሽጥኻ ሒዝካዮ ብፍላይ ገለ ጓሂ ከቢድ እዩ። ሕዝን እንድሕር ኢለ በቃ ብጣዕሚ እዩ ከቢድ። ክትሕጎሲ ከለኺ ኸ? ክትሕጎሲ ከለኺ ገፅኪ ድረይ ክሕጎስ ከለኹ እሞ ከዓ ከምኡ ኩሉ ገፀይ እንዲ ዝንበብ ናተይ ኣይሕባእን እዩ። ሕርቃነ ይኹን ሓዘነ ይኹን ገለ ሓጎሰይ ናይ ሓጎሰይ ከዓ እሞ ፍልይቲ እየ በቃ ከምሽ ተብዛሕዛሕ እየ ድብል በቃ ብጣዕሚ ክሕጎስ ከለኹ እሞ ኩሉ ሰብ ከምዚ ምሳይ ዝተሓጎሰ ኮይኑ ይስምዓኒ። ኣነ ከዓ እንታይ ድዩ ኣብ ናይ ሰብ ሓጎስ ግደፍዮ ናተይ እሞኒ ናይ ሰብ እንድሕር ተሓጒሱ ርእየስ ምስኡ ሕጎስ ኣብ ዘይውራይ ንሱ ሕጎስ ከምኡ እየ በቃ ናይ ሰብ ፅቡቕ ብጣዕሚ እየ ድፈቱ ሕጉስ ዝብል በቃ ተረዲኣኒ። ናተይ ከዓ ከምኡ እቲ ሰብ ከዓ ከምዚ ናይቲ ሰብ ዝሕጎሰሉ ሰብ ከዓ ምሳይ ድሕጎስ ኮይኑ ይስምዓኒ። ብጣዕሚ እየ ድሕጎስ። ሕራይ ዊንተይ መዓልታዊ ግድን ትገብርዮ ነገር እንታይ እዩ? መዓልታዊ ብራሽ ገብር፣ መዓልታዊ ገፀ ይሕፀብ፣ መዓልታዊ ድቅስ። ሙሉእ መዓልቲ ኣይኮነን ማለት እየ ግን ኣብቲ ግዜ ዘለኒ ድቅስ እየ። ፊልም ርኢ በቃ ዝፅናሕ ተለኒ ከዓ የፅንሕ። እታ መዓልቲ ብኸምኡ ኢኺ ኢንጆይ ትገብርያ። ፅቡቅ መልሲ እዩ ዊንተይ ናተይ። ኣብ ትርፊ ግዜኺ እንታይ ትገብሪ? ኣብ ትርፊ ግዜ ከዓ ወክ ምግባር ፈቱ እየ። ፊልም ርኢ በቃ ዝገብር የፅንዕ። እሱ እዩ ማለት እዩ። እቲ ካብቲ መዓልታዊ ነገር ንገብሮ ካብቲ ቀረፃ ካብቲ ፊልሚ ወፃኢ ሲ ወክ ክገብር እየ። ወክ ምግባር፣ ፊልም ምርኣይ ፊልም ምርኣይ ትፈትው ማለት እዩ። ሞር ብኡ ኢንጆይ ትገብርዮ መዓልቲ። ብጣዕሚ እዎ። ያ ፅቡቅ እዩ። ሕራይ ዊንተይ ፀዋር ሰብ ንዓኺ ከመይ ዝበለ እዩ? ፀዋር ሰብ ንዓይ ኩሉ ነገረይ ፀይሩ ዝኸይድ እዩ። ዓቕሊ ዘለዎ ትዕግስቲ፣ ዓቕሊ፣ ኩሉ ነገር ጸይሩ፣ እዚ ኻ ጸዋር ትብሎ ኩሉ ነገርካ ጸይርካ ዝኸይድ ማለት እዩ። ህድኣት ዘለዎ፣ ብምርዳእ ክፈትሕ ዝኽእል ትዕግስቲ ዘለዎ እዩ ጸዋር ንዓይ። ማለት ንዊንታስ ባህርያታ ጸይረያ ክኸይድ እንድሕር ኮይነ፣ ንዓይ ጸይረ ንዝኸይድሲ እቲ ሕማቓት ነገር ደለኒ፣ ገለ ደሎ እንዳ ተኣራርመ ወይ ትዕግስቲ ክሳይ ዝገብረኒ ማለት እዩ። ንዓይ ዝጸረንስ ጸዋር እዩ በቃ። እወ። ንዊንታስ ብሕማቕን ብጽቡቕን ንኹሉ ነገር ተጻዊርዋ ዝኸይድ ሰብ ጸዋር ይበሃል። ምርድዳእ ድኽእል እዚ እዩ። ትዕግስቲ ዘለዎ ሰብ ዝበሃል ሲ፣ ተረዳዲኡ ክፈትሖ ዝኽእል ነገራት፣ ትዕግስቲ ዘለዎ፣ ህድኣት ዘለዎ እዩ። ኩሉ ነገርካ ድሕሪ ፈንጠርጠር ትብል ኮንካ ወይ ሆ ኢልካ ድሕሪ ተብል ኮንካስ ተጻዋርነት የለን ማለት እዩ። ሃዲኡ ክፈትሖ ዝኽእል ነገራት ድሕር ኮይኑ እዚ ንዓይ ጸዋር እዩ። ዊንተይ፣ ስራሕኪ ምስ ህይወተይ ይኸይድ እዩ ትብልዮ ዶ? ስራሕክን ህይወትክን ሲ ከመይ ተመዛዝንዮ? ኖ፣ ኖ። ህይወተይ በይኑ እዩ፣ ስራሐይ ከዓ ካሊእ እዩ። እወ። ስለዚ ዘመሳስል ጉዳይ የብሉን። ዘመሳስል ጉዳይ የብሉን። ግን እቲ ስራሕኪ እቲ ሞያኺ ሲ ንዓይ ዝተዋሃበንስ ምሳይ ይኸይድ እዩ ትብል ዶ? ምስቲ ባህርያት ናተይ፣ ምስ ጠባየይ ኣይከይድን እዩ። ኣይከይድን እዩ። ስራሕክን ህይወትክን በበይኑ እዩ ክልቲኡ። በበይኑ እዩ ክልቲኡ። ስራሕ ካልእ እዩ። ምክንያቱ ኣብቲ ፊልም ዝመፀካስ ብዙሕ ገፀ ባህሪ ኣሎ። ብዙሕ ገፀ ባህሪ ከዓ ተላቢሰ ሰሪሐ ኣለኹ ማለት እዩ። ካብ ኤርትራ ኣትሒዘ ካብ ኣስመራ ክሳብ ሕጅስ ብዙሕ ገፀ ባህሪ ሒዘ ኣለኹ። ኣይውክለንን ንዓይ። ንዓይ ድመስል ምስ ህይወተይ ድምተኣሳሰር ንሲ የለን። ዋላ ኣብቲ ዛንታ መፂኻ ማለት እዩ። የብሉን። እወ፣ ሳምታይምስ ዋላ ከምዚ ዘይከውን ካራክተር ክመፀካ ክእል እንድዩ። እዋ፣ ይመፅእ እዩ። ብጣዕሚ ኣብ ጎደና ትነብር፣ ካልእ ነገራት ናይ ወልፊ ሰብ ካራክተር ክመፀካ ይኽእል፣ ቀጣሊት ሰብ ክመፀካ ይኽእል። እዚ ማለት ንዓኻ ይውክል ኣይኮነን። ግን ከተመዛዝኖ ከዓ ኣይትኽእልን ኢኻ። ኣይትኽእልን ኢኻ። መብዛሕትኡ ግዜ ግን ወደይ የመዛዝንዎ እዮም። ብጣዕሚ ከምኡ እያ በቃ ንሳ ገለ ብሉኻ። እወ፣ እሱ ኮይኑ እንዲላ እቲ ፀገም እምበር ኣይመሳሰልን እዩ ፍፁም፣ ፍፁም። ዘጋጠመኪ ፀገም ኣሎ ዶ ኣብ ህይወትኪ ካብዞም ካራክተራት ሲ በቃ ብኸምኡ ድገልፀኪ ሰብ ኣሎ ዶ? በቲ ዝሰራሕክዎ ካራክተር? እወ፣ ኣብ ናይ ሱር ስፌት ማለት እዩ። ወዳ ወዳ እያ ነይራ እታ ካራክተር። ሕጂ ሲራክ ድህረመላ ማለት እዩ ቶማስ ራስታ። ሕጂ ደም ወፅእ ይህረም ገለ እዩ። ንሳ እያ ትልእኾም ቲጂ ማለት እዩ። በዚ ኣጋጣሚ ፈትዋ ማለት እያ ነታ ስራሕ። ብጣዕሚ እየ ዝፈትዋ እታ ካራክተር ኣብኣ ዝነበረት ቲጂ ማለት እዩ፣ ዊንታ ኣይኮነትን። ሕጂ ፈትዋ እየ። ኣብ መገዲ በቃ ኣቲ ርግምቲ ጨካን ከምዚ ጌርክን ሲራክ ትህርምዮ ገለ ይብሉኒ። ኣነ ኣይኮንኩን እኮ ናይቲ ስራሕ እዩ። ኣነ ከምኡ ሰብ ኣይኮንኩን ገለ እየ ድሎ። ሕጂስ ከምኡ ናይ ብሓቂ ከምኡ ድመስሎም ሰባት ኣሎ። ከምኡ ድመስሉ ሰብ ኣለዉ እያ። ልክዕ ኣለኻ። ዋላ ኣባና የጋጥም እዩ፣ ዋላ ንዓይ የጋጥመኒ እዩ። ሓቂ ዘረባ ማለት እዩ። እሺ ዊንታይ፣ ሎተሪ እንተዝበፅሓኪ፣ በቃ ብዙሕ ሎተሪ እንተዝበፅሓኪ፣ ደሓን ብሚልዮናት ድግመት እንተዝበፅሓኪ ሲ መጀመርያ ስታይ ምገበርክዮ? እቲ ሰልዲ ድዩ ድኸውን ደሎ? እዎ፣ እቲ ገንዘብ እዩ እምበር፣ መቸም ወረቐት ኣይመፀክን። ዋ፣ ዝበፅሓኒ ኮይኑ እኮ ተሰምዓኒ። ክበፅሓና ኸእል እዩ፣ ኸይና ክንብትን ንኽእል ኢና። መን ኢሎ? ሓይሊ ፈጣሪ በፅሕ እዩ። ኣይ ናይ ኮይኑ ገንዘብ ደኣ። እዋይ፣ ኣነስ ከምዚ ኩሉ ግዜ ድምነዮ ማለት እዩ። ድሕር በቃ ሃፍታም ኮይነ፣ ከምቲ ዝምነዮ፣ መቸም ባህጊ ናይ ወዲ ሰብ ኣይውዳእን እንድዩ። በቃ ሃፍታም ኮይነ ገለስ ከምቲ ዝድለ በቃ ሃፍታም ቢልዮነር ኮይነ፣ ቆላ ሚልዮነር ደሓን ኣኽለኒ። ደሓን ፅቡቅ ትምኒት ተመነይ። ነዞም ኣብዚ ጎደና ዘለዉ ማለት እዩ፣ ኣብዚ ዓዲ ዘለዉ ይኹኑ ገለ፣ በቃ እክብ ኣቢልካ እቲ ዝድለ ነገር ኩሉ ትገብረሎም ማለት እዩ። ትምህርቶም ድዩ፣ ክዳውንቶም፣ መግቦም፣ ፅሬቶም፣ ገለ ኩሉ ነገር ምሽ፣ ሓደ ክስታይ ምገበርኩሎም ነይረ። ያ፣ ፅቡቅ ሓሳብ እዩ ዊንተይ ማዕረይ። ኣይ ሆፕ ሎተሪ በፅሕኪ ነዞም ተሸገሩ ሰባት ትሕግዚ። እዎ። ኣነ እውን ምሳኺ ከካፍለኪ እየ። እዎ፣ ግድን ሓስብኪ ኢኸ። ዊንተይ፣ ካብ ኣርቲ ወፃእ ናትኪ ናይ ቢዝነስ ሓሳብ ኣለኪ ዶ? ናይ ቢዝነስ ጉዳይ እኮ ብሕጂ ኩሉ ክእል እዩ። ከምኡታት ሓሳብ ኣለኒ ማለት እዩ። ምክንያቱ እቲ ናይ ኣርት ጉዳይ ከዓ ዝሒሉ ስለ ዘሎ ከምቲ ናይ ኣይ ከምቲ መጀመርታ መፂና ኣዲስ ኣበባ ንሰርሖ ዝነበርና ከምኡ ይኮነን ዘሎ። ትሪኦ ኣለኽ ዝኸውን ኩሉ ነገር ዝሒሉ እዩ ዘሎ። ሕጂ ናብኡ ኣንፈት ኣለኒ፣ ናብኡ ኣንፈት ኣለኒ። ጎኒ ጎኒ እቲ ኣርት ሲ እወ ኣርት ጠቕሊላ ክገድፎ ማለት ኣይኮነን። ከምኡታት ሓሳብ ኣለኒ። ፅቡቅ ዊንተይ ማዕረይ። ሓራይ ዊንትየ፣ ዓወት ንዓኺ እንታይ እዩ? ዓወት ደኣ ንዓይ መጀመርታ ነገር ምውላደይ፣ ውላድ ፅብቕቲ ቆልዓ ስለ ዘላትኒ ዓወት እዩ ዝንዓይ። ንውላደይ ከዓ ኣብ ዝዓበየ ደረጃ ከብፅሓ፣ ንሳብቲ ዝምነዮ ነገር እንተበፂሓትለይ ብጣዕሚ ተዓዊተ ኣለኹ ማለት እዩ። ካልኣይ ከዓ በዚ ሞያ ኣብቲ ዝለዓለ ደረጃ ክበፅሕ፣ ኣብቲ ዝደልዩ ደረጃ እንድሕር በፂሐሲ ብድርሰት ይኹን ወይ ብዳይሬክቲ ወይ ብምውሳእ ኣብኡ እንድሕር በፂሐስ ተዓዊተ ኣለኹ። ዕላማይ ሃሪመ ኣለኹ ማለት እዩ። ፅቡቅ እዩ ዊንተይ። ሓደ ሰብ ንቕድሚት ንኽስጉም እንታይ ትመኽርዮ? ሞራል ክትህቦ ኣለካ ይብል። በቲ ዝደልዮ ነገር ተስፋ ከይቆረፀ ንቕድሚት ክስጉም ከም ዘለዎ ግድን እዩ። ኣብ ህይወት እንዳወደቕካ እንዳተሳእካ ስለ ዝኾነ እሱ ግን ስኑ ነኺሱ ክብርትዕ ከም ዘለዎ፣ ንቕድሚት ክስጉም ከም ዘለዎ፣ ተስፋ ክቆርፅ ከም ዘይብሉ ክመኽሮ ክእል፣ ኣብ ጎኒ ኮይነ ከዓ የተባብዖ። ያ ፅቡቅ። ካብ ባህርያትኪ በቃ ክትቅይርዮ ትደሊ ነገር እንታይ ኣሎ? ወይ ካብ ባህርያተይ ደኣ ግርህነተይ። ግርህነተይ ክቕይሮ ደሊ፣ ግን ዓብይኒ ከዓ ምቕያር ብዙሕ ግዜ ፈቲነ እየ ክቕይር። ግርህነተይ ብጣዕሚ ሃስየኒ። ጎዲእኪ ድዩ ዋላ ጠቒመኪ ግርህነት? ክልቲኡ። ዝጠቕመኒ ኣሎ፣ ዝጎድኣኒ ከዓ ኣሎ። ሕጂ እቲ ክጉዳእ ከለኹ ግን ከምዚ ምሽ ብጣዕሚ ይስምዓኒ። ሕጂ እሱ ክቕይሮ ደሊ ግርህነተይ ማለት እዩ። ፅቡቅ ኣለኺ ዊንተይ፣ ባህሪኻስ ኣይቅየርን እዩ። ብፍላይ ግርህነትን ለውሃትን ካብ እግዚኣብሔር ዝወሃበካ ተውህቦ እዩ። ክትቅይሮስ ይኸብደካ። ሓቀይ? ብጣዕሚ። ኣነ ከዓ በቃ እዚአን እየን ዝፀግማን ማለት እዩ። ክቕይሮ ዘይክእል ነገር እዚአን በቃ ፈቲነ ብዙሕ ግዜ ግን ዘይናትካ ኣይናትካን እዩ። ዘይባህርያትካ ኣምላኽ ዘይሃበካ ባህሪ ካበይ ተምፅኦ? እዚአን ኣለዋና ኣነ ከዓ ክቕይረን ዝደሊ ባህርያት እዩ ማለት እዩ። ግርህነት ኣመና ለዋህ ምዃን ብዙሕ ነገር ኣምፂለይ እዩ ማለት እዩ። ያ ከቢድ እዩ። ዊንተይ መፅሓፍ ተንብቢ ዶ? እዋ ይፈትየ፣ መፅሓፍ ቅዱስ ፈትየ። ብድሕሪ እዚ ናይ ዓለማዊ ከዓ ብፀጋ ብርሃን ጎይትኦም ዝተደርሰት ዛንታ ሄለን ትብል ሓፃር እያ፣ ብጣዕሚ ድፈትዋ እያ እሳ ከዓ። ይፈትየ ብጣዕሚ። ፅቡቅ ዊንተይ ሓፍተይ። እሞ መፅሓፍ ጋብዘኪ ኣነ ከዓ። ደስ ብለኒ። ሒዘልኪ ክመፅእ። ደስ ብለኒ ሄሩ ሓፍተይ። ንስኺ ከዓ እታ ዛንታ ሄለን ትብል ሒዝክለይ ምፂ። ፀገም የለን። ተረኺብክያ ማለት እዩ። እዋ ክንደልያ ኢና። ሕራይ ዊንታ ሓፍተይ፣ ሰላማዊ ሓዳር ንዓኺ ከመይ ዝበለ እዩ? ሰላማዊ ሓዳር ደኣ መጀመርታ ኣብቲ ቤትካ ምክብባር ክህሉ ኣለዎ። ድሕሪ ትከባበር ትተሓላሎ ኮይንካ ሰላም ክህሉ እዩ። ትፋቐር፣ ትረዳዳእ፣ ኩሉ ነገር ብግልፂ፣ ግሉፅነት ክህሉ ኣለዎ ማለት እዩ። ብግልፂ ትተዓላለል እንድሕር ኮይንካ ኩላ ነገር ስታይ እንድሕር ኮይኑ እዚ ሰላማዊ ሓዳር እዩ። ኣብ መንጎኻ ማንም ነገር ከየእተኻ ማለት እዩ። ናይ ገዛኻ ምስቲ በዓል ቤትካ ድዩ ወይ ምስታ በዓልቲ ቤትካ ትብላ ብግሉፅነት ክትረዳዳእን ክትሰማማዕን ከለኻ ብፍቕሪ ብቕንዕና በቃ እዚ እዩ ንዓይ እቲ ሰላማዊ ሓዳር፣ ምክብባር ደሎ። ብጣዕሚ ሰላማዊ ሓዳር እዩ ንዓይ። ፅቡቅ ኣለኺ፣ ይፅቡቅ ኣሎ ዊንቲ። ሙዚቃ ትሰምዒ ዶ? እዋ ሰሚዐ። ደርፊ ምስማዕ ትፈትዊ ኢኺ? እዋ። ናይ መን ደርፊ ትንክፈኪ? በቃ ክትሰምዒ ከለኽስ ኩሉ ውሽጥኺ ስምዒታትኪ ገለ ዝረኽበኪ ደርፍስ ናይ መን እዩ? ካብዚ ናይ ሕጂ ድዩ ወይስ? ካብ ደስ ዝበለኪ፣ ካብ ደስ ዝበለኪ፣ ካብ ናይ ሕጂ ዋላ ካብ ናይ ቀደም። ኣብርሃም ኣፈወርቂ ብጣዕሚ እየ ዝፈትዎ። ኩሉ እቲ ደርፍታቱ ብጣዕሚ እዩ ዝስሕበኒ። ኣብ ስምዒታቱ ብጣዕሚ ፈትዎ ማለት እዩ። ፅቡቅ። ሓጎስኪ ጭንቀትኪ ገለስ ኩሉ ይረኽቦ ኢብራሂም። ይረኽቦ ብጣዕሚ እዎ። ብጣዕሚ ፅቡቅ እዩ። እንተ ናይ መጀመርያ ግዜ ዝወደቕክላ ስራሕ ኣላትኪ? ዝወደቕኩላ? ከምዚ ወይ ከዓ ሰሪሕክስ ዘይተዓወትክላ ስራሕ? ደይወፀት ናብ ህዝቢ ማለት ድዩ? በቃ ደይተዓወትክላ እዚኣስ እዚ ኩሉ በቃ ተሃንጢኺ ክዕወተላ እየ ገለ ኢልኪ ስራሕክያ ግን ደይተዓወትክላ ስራሕ ኣላትኪ? እወ፣ ማለት ኣይተዘርግሐትን ኣላ ሓንቲ ስራሕ ቅድም ኣብ ኤርትራ ዝሰራሕኩያ። ደራስን ዳይሬክተርን መንግስተ ሰማይ ዋርሶ ስነ ጥበባዊ ዳዊት ዘካርያስ ናቱ እያ ነይራ እታ ስራሕ። ክትወፅእ ፅበያ ነይረ፣ ብጣዕሚ ዝፅበያ ዝነበርኩ ግን ኣይወፀትን ኣላ ክሳብ ሕጂ። ብዙሕ ስራሓት ኣለኒ ደይወፀ ኣብ ኤርትራ፣ እሳ ከዓ ሓንቲ ካብኣተን እያ። ግን ብጣዕሚ ዝደልያ ዝነበርኩ ስራሕ እሳ ክትወፅእ ማለት እዩ። ኣይወፀትን ዘላ ክሳብ ሕጂ ኣይወፀትን። እንታይ ኮይና ደኣ ወፀት? ኢልክኒ። ክንጥያ ዶ ክንጥያ ክንፅበያ ዶ ሓንቲ መዓልቲ ዝርጋሕ ትኸውን ዶ? እቲ ዝወፅእ ትኸውን እያ፣ ምክንያቱ ከምኡ ዝተረስዐ ፊልምታት ስለ ዝወፅእ ሓደ ሓደ ግዜ እሳ ከዓ ተስፋ ገብር ክትወፅእ። ሃራይ ዊንቴ፣ እዚኣ ካብዘን ክሓተክ ፅናሕኩ ቁሩብ ፍልይ ትብል እያ እዛ ሕቶ እዚኣ። ጠንቂቐ ክመልስ እያ። ኣይተትርለይ ምሽለክ ነይረ። ኣይትርለይ ቀላል እያ። ኣብ ህይወትኪ ማለት እዩ ፈጣሪ ሓደ ዓመት ተሪፋትክላ ክትሞት እንተዝብለኪ እንታይ ምገበርኪ? ክንዲ ትምህርቲ እያ ጓል ከባድ ሕቶ እያ። እዚ ብዓብኡ እቲ ምፍልላይ ከቢድ እንድዩ፣ ሕማቕ ስምዓንቲ ካብ ኩሉ ሰብ፣ ካብ ቤተሰብካ፣ ካብ ውላደይ፣ ካብ መሳርሕተይ፣ ካብ መሓዙተይ፣ ገለ ካብ ኩሉ ሰብ ክትፈላለ ከለኻ ከቢድ እዩ። ብዓብኡ ከዓ ደመስግነሉ ከዓ ኣሎ ማለት እዩ። ናይ ንስሓ ግዜ ዕድል ከዓ ረክብ ኣለኹ ማለት እዩ። ትሞት ስለ ትቐርብ ዘለኺ። እወ። ሕጂ ኣነስ ምስ ጓለይ መሕለፍኩ ዓመት ሙሉእ። ካልእ ወላ ሓንቲ እቲ ስራሕ ወላ ሓንቲ ግን ምስ ጓለይ መሕለፍኩ በቃ። ምስ ጓለይ መሕለፍኳ ነይረ ዓመት ምልእቲ። ብዝኾነ እታ ሕቶ ብጣዕሚ እንድያ ከባድ። እወ ብጣዕሚ። ፈጣሪ ኣይሃበና ከምኡ። ኣነ ተዝኸውን ግና ሓደ ዓመት ተሪፋትክ ከላ እታ ከምኣ ምባል ጥራይ መሰንበደትኒ ነይራ ይበሃልኩዋ። እወ ከቢድ እዩ ከቢድ እዩ። ወላ ንዓይ እንዲኺ ሰንቢድክኒ። ካብ ሕጂ ክለምዶ ኣለኒ ከልምዶም ኣለኒ ኢለ ምተኣለኹሎም ነይረ መስለኒ። ኖ። ከፃወተኪ ኢለ። ሓራይ ዊንቴ፣ ኣብ ፍቕሪ ትኣምን ዶ? እወ ብጣዕሚ። ሓቀኛ ፍቕሪ ንዓካ ከመይ ዝበለ እዩ? እወ ሓቀኛ ፍቕሪ ደኣ ምክብባር ዘለዎ፣ ቅንዕና ዘለዎ፣ ሓቅነት ዘለዎ፣ ግሉፅነት ዘለዎ፣ ምክብባር። እዚ እቲ ሓቀኛ ፍቕሪ ምሽ ብኩሉ እንትናኻ ዝቕበለካ ወይ ትቕበልዮ። እዚ ሓቀኛ ፍቕሪ ይብል ኣነ። ሓቀኛ ኣፍቃሪ ኸ ንዓካ ከመይ ዝበለ እዩ? ሓቀኛ ኣፍቃሪኻ በቃ ሓቀኛ ኣፍቃሪ ወይ ንዓይ ክኾነኒ ይኽእል እዩ ትብልዮ ሰብ ከመይ እዩ? ሓቀኛ ኣፍቃሪ ንዓይ ንሱ መሲሉ ዝቐርበኒ፣ ዘኽብረኒ፣ ዝከናኸነኒ፣ ብቕንዕና ብግሉፅነት ዝቐርበኒ፣ ኣብ ሕማቐይን ኣብ ፅቡቐይን ኣብ ጎነይ ዝኸውን ኣጆኺ ዝብለኒ፣ ኣብ ስርሐይ ይኹን ኣብ ካልእ ሞራል ዝበኒ፣ ኮታስ ኣብ ጎነይ ዝኸውን ሰብ ሓቀኛ ኣፍቃሪ እዩ ንዓይ። ኣነ ከዓ ከምኡ የፍቅር ማለት እዩ። ያ ፅቡቅ ኣለኺ ዊንቴ። እሱ ዋና ነገር ደልየካ እቲ ቅንዕነት ኣብ ፍቕሪ ኣብዚ ሕጂ ሰዓት ግሉፅነትን ቅንዕና እንተደይብሉ ክቕፅል ኣይክእልን እዩ። ሕሉፍ ህይወቱ ከየገድሰክ ዶ?